ፖሎን እሸዩ ናይ ምድራፍ ሕልሙ ጥራይ ከገድ ዝደሊ ሓፋር ሮጊድ ኩሉ ሰብ ዝድንድኖ ቆልዓ እዩ ነይሩ ህይወት ግን ብኩሉ መልክዓት ፍትኖ ነይራ ይቕጥቀጥ ይደሃል ይናዓቕ ካልእ ይትረፍ ገዛ ኣቦኡ እኳ ይኣመነሉን ግን ሓደ ግዜ እቶም ዝዓበዩ ዓወታት ካብቶም ዝኸወዱ ቆስልታት እዮም ዝወፁ ወርቃማ ድምፂ ሒዙ ናብ መድረኽ ክድይውን ከሎ ድማ ኩሎም ዝነዓቑን ዝተጠራጠሩውን ኣፎም ከፊቶም ይሰምዕዎ ፊልምና ጅምር ብዙሓት ቆልዑት ኣብ ቤተ ክርስቲያን ብሰላም እናዘመሩ ንሪአና እዩ ሃንደበት ግን ብድሕሪቶም ዝነበረ ፖሊስ ተባሃለ ቆልዓ ውኑ ይስሕት እሞ ብፍጥነት ሆስፒታል ይውሰድ ወለዶ ሆስፒታል ክወስድዎን ከለዉ ጉዳዩ ብጣዕሚ ዝኸበደ መሲልዎም ኣመናዮም ፈሪሖም ነይሮም ግን ሕክምና ክወፅዑን ከለዉ ሰንኪ ዘውፅኦ ዝነበረ ልዑል ድምፂ ከርኦ እዝኑ ከም ዝተጎድአን ከቢድ ዝበሃል ነገር ስለ ዘይኮነ ቀጢፉ ገዛ ከም ዝምለስን ይነግርዎም ብዙሕን ከይፀንሐ እውን ሓንቲ እዝኑ ብፕላስተር ተለጢፋ ካብ ሆስፒታል ይወፅእ ፖል ብጣዕሚ ሓፋር ሮጊድ ኩሉ ሰብ ዝድንድኖ ቆልዓ እዩ ነይሩ ፖል ግን እዚ ምድንዳንን ሰላም ዘይብሉ ህይወትን ኣብ ንእስነቱ ይቋረፅን ክዓብን ከሎ ድማ እቶም ደንደን ተዕርኽቱ እውን ምስኡ ስለ ዝዓብዩ ስርሖም የቋረፁን ካልእ ይትረፍ ሓደ መዓልቲ ካብቶም ደንደን ተዕርኽቱ ክሃድም እናሞከረ ናብ ዘይርአዮ ሓጭን ተጋጭው ስኑ ተሲራ እያ ግን ፖል ክንዲ ዝፅላእ ሙዚቃ ስለ ዝፈትዮ እምበር ካልእ ሕማቕ ነገር ይገበረን ካብ ህፃንነቱ ጀሚሩ ኦፕራ ምስማዕን ምድራፍን ክፈቱ መዓት እዩ ፖል ኦፕራ ክደርፍ እንከሎ ብጣዕሚ ጽቡቕ ድምፂ ዘለዎ ጎስ ዳራፋይ ዋላ ይኹን ኣቦኡ ሮለን ግን ምንም ሕጉስ ኣይነበረን ኣዲኡ ኢቮን ግን ካብ ኣቦኡ ኣዝያ ዝተፈለየት እያ ነይራ ሕልሙ ሳኺዑ ሰባት ክሳብ ዝድግፍዎ ናይ ባዕሉ ቀዳማይ ደጋፊ ንኽኸውን እናነገረት ድማ ተበረታትዖ ፖል ምስ ሓላፊኡ ብራንደን ኣብ ሓንቲ ንእሽተይ ናይ ሞባይል ድኳን ይሰርሕ ነይሩ ካብ ስራሕ ዝተረፈ ግዜኦም ኩሉ ግዜ ብዛዕባ ጓላት እዮም ዝዛረቡ ኣብዚ ዕላል እዚ ክትለዓልን ከላ ድማ እያ ፖል ኣፍቃሪት ከም ዘለቶ ንፈልጥ ግን ፖል እዛ ኣፍቃሪቱ ብኣካል ረኺባ ኣይፈልጥን ኩሉ ግዜ ድማ ብቴክስት ጥራሕ እዮም ዘውግዑ ነይሮም ሓደ መዓልቲ ኣብ ድኳን ከምቲ ካልእ ግዜ እናሰርሑ እንከለዉ ሲግናል ዘይብላ ስልኪ ሸይጥኩም ለይሉ ዘማርር ወዲ እናውገይ ናብቲ ድኳን ይኣቲ ግን ፖል ብድሕቐት እናመፀ እንከሎ ክሪኦ እንከሎ ፈጢኑ ናብ ካልእ ክፍሊ ኣትዩ ይሕባእ እዚ ወዲ ማትዩ ዝበሃል እንትኸውን ንፖል ካብ ንእስነቱ ጀሚሩ ብዘይምቁራፅ ዝድንድንዎ ዝነበሩ ሰባት ሓደ እዩ እቲ መዓልቲ ስስርሖም ወዲኦም ምሸት ንገዝኦም እናኸዱ እንከለዉ ብራደን ንፖል ናፍቃሪትካ ቴክስት ገይረላ እየ ኣብ ዝቕፅል መዓልቲ ናብ ባቡር ጣብያ ክትመፅያ ከይድካ ትቐበላ ኢሉ ድማ ይነግሮ ፖል ድማ ብጣዕሚ ይድንግፅ ምክንያቱ ንዛ ኣፍቃሪቱ ብራድ ፒት ከም ዝመስል እዩ ነጊርዋ ነይሩ ኣብ ልዕሊ እዚ ንሳውን ካሜሮን ዲያዝ ከም ትመስል እያ ነጊራቶ ግን ዋላ ከም ዝተጨናኒቑ እንከሎ ኣብ ዝቕፅል መዓልቲ ንኽረኽባ ናብቲ ባቡር ጣብያ ከም ምኻድ ዓደ ይወዓለን ግን ክኸዳ እንከሎ ከም ውህብቶ ፍየሪ ክማልአላ ስለ ዝደለየ ናብቲ ፍየሪ ዝሽየጠሉ ድኳን ይኸይድ ግን እቶም ፍየሪ ዝሸጡ ድኳናት ኩሎም ተዓፅዮም ስለ ዝፀንሕዎ ናብቲ ባቡር ጣብያ ክመፅእ እንከሎ ብጣዕሚ ይደንጉ ነይሩ ኣብቲ ቦታ ንደቓይቕ ደው ኢሉ ምስ ፀንሐ ጁሊ ትበሃል ሓንቲ ጓል ይራኸብ ፖል እቲ ፍየሪ ክገዝእ ከይዱ እንከሎ ስለ ዘይቅንዖ ኣብ ክንድኡ ላምባዲና ገዚእ ኢላ ይመፅዩ ክልቲኦም ንመጀመርያ ግዜ እንትረኣዩ ከምቲ ዝበልዎ ምልኩዓት ዋላ ይንበሩ ብምርኻቦም ግን ብጣዕሚ እዮም ሕጉሳት ነይሮም ድሕሪ እዚ ፖል ንጁሊ ምስ ሓጋብዛ ሒዝዋ ናብቲ ከተማ እናኸደ እንከሎ ኣዲኡ ኢቫን ትረኽቦ ካብቲ ዝነበሮ ዝበለፀ ክሓፍር ድማ ትገብሮ ኣዲኡ ኢቫን ንወዳ ካብ ዝፍጠር ምስ ጓል ዝበሃል ሪኣቶ ስለ ዘይትፈልጥ ብጣዕሚ እያ ተገሪማ ነይራ ምሳሕ ንኽበልዑ ንገዛ ትጋብዞም እሞ ጁሊ እውን ፍቓደኛ ኮይና ትኸይድ ጁሊ እውን ስድርኡ ንምፍላጥ ጽቡቕ ዕድል ኮይኑላ ነይሩ ወለዱ እውን ጁሊ ብጣዕሚ ለዋህን ርህርህትን ትሕትና ዘለዋን ቆልዓ ስለ ዝነበረት ብጣዕሚ ይፈትዋ ኣብ መንጎ ወግዖም ግን ሮለን ወደይኮ ኣብ ፋብሪካ ተሰርሕ ነይሩ ናይ ባዕሉ ገዛ ሂብዎ ከም ካሊእ ጽቡቕ ህይወት ምነበረ ነይሩ ምሳይ ተጸጊዑ ምንባር የምድልዮን ኢሉ ይዛረብ እሞ ብጣዕሚ ይሓፈር ግን ዋላ ቦ ይኹን ዳ እምበር ንሳና ርአየት ፖል ናሕፈሮ ሱቕ ኢላ ክትሰምዕ ይደለየትን ሓደ መዓልቲ ጎዝን ሃፍታምን ደራፋይ ከም ዝቕየር ርግፀኛ ከም ዝኾነ ድማ ትነግሮም ምሳሕ በሊዖም ናብ ናይ ፖል ክፍሊ ይኸዱ እሞ እቶም ኣብ ገዝኡ ተነዚሖም ዝነበሩ ፖስተራት ምስ ረአየት ፖል ልዕሊ ኦፕራ ዝፈትዮ ነገር ከም ዘይብሉ ይርዳእ ድሕሪ እዚ ፖል ደስ እናበሎ ካብቶም ዝፈትዮም ናይ ኦፕራ ደርፍታት ይውልዕላ እሞ እቲ ድምፂ ዓው ዘለ ስለ ዝነበረ ኣቦ ሮለን ብመኾስተር እናኳሕኳሕ ስለ ዝረበሾም ደገ ወፂኦም ክንቀሳቐሱ ይግደዱ ኣብቲ ገምገም ባሕርና ተንቀሳቐሱ እንከለዉ ፖል ኦፕራ ንዕኡ ኩሉ ነገር ከም ዝኾነን ምስማዕ ክጅምር እንከሎ ጥራይ ናብ ናይ ባዕሉ ዓለም ከም ዝኣትን ንጁሊ የረድኣ ጁሊ ዝምስ ሰምዐት እስኪ ድምፂ ካስማዕኒ ሓንሳብ ድረፈለ ኢላ ትሓቶ ፖል ግን ልዕሊ መጠን ሓፊሩ ስለ ዝነበረ ዋላ እናደለየ ክደርፈላ ኣይከኣለን ድሕሪ እዚ ፖል ንጣልያን ከይዱ ምስቶም ፕሮፌሽናል ናይ ኦፕራ ደረፍቲ ክመሃርን ክስልጥንን ከም ዝሓስብሎን ናብኡ ንክኸይድ ዘድልዮ ቅርሺ ምእካብ ከም ዝርከብን ንጁሊ ይነግራ ድሕሪ እዚ ኣርኬነና ተጫወቱ ኣብ ሓደ ባር ደው ኢሎም እናውግዑ ይጸንሑ እሞ ኣብ ዓለም ካብ ዘለዉ ፍሉጣት ሰባት ሓደ ክትከውን ዕድል ተትወሃብ መን ምኾንካ ኢላ ትሓቶ
ፖል ብጀካ ባዕሉ ካልእ ኸውን ከም ዘይደሊ ነግራ ፖል ዚሊ ዝመለሰ ደፋር ንምምሳል እንኳን ተኾነ ጁሊ ግን ኦሮማይ ሓፋር ምዃኑ ኣቐዲማ ፈሊጣ እያ ኣፍታ ሰከንድ ንሳ ብራደን ናፍቲ ባር ይመጽሞ ኣፍቲ መንደቕ ተለጢፉ ዝነበረ ፖስተር እናጠቆመ ናፍቲ ውድድር ተመዝጊብካ ዶ ኢሉ ይሓቶ ፖል ኣይሰምዐን ነይሩ እቲ ሰዓራይ 300 ዩሮ ከም ዝሽለም ክፈልጥ እንከሎ ድማ ድሌቱ ልዕሊ መጠን ይውስኽ ኣፍቲ ባር ዝተወሰነ ጽቡቕ ግዜ ምስ ሕለፉ ናይ ጁሊ ባቡር ዝምለሰሉ ሰዓት ስለ ዝኣኸለ እናጎዩ ናፍቲ ባቡር ጣብያ ይምለሱ ኣብኡ ክበጽሑ እንከለዉ ጁሊ ቅድሚ ምኻዳ ቬነስ በፂሕኻ ክትምለስ እንከለኻ ደጊምና ክንራኸብ ኢና ኢላ ትመክሮ ፖል ፍሽኽ ኢሉ እዚ ዳሞ ድሕሪ ዓመታት እንዲሁ ክኸውን እቲ ቅርሺ ንምእካብ ግዜ ክወስደኒ ኢሉ ይነግራ ጁሊ ድማ ርግፀኛ ኮይና እቲ ውድድር ንስኻ ትፅዕሮ ኢኻ ምስቲ ዝዓቆርክያ ቅርሺ ተኣኪቡ ድማ ከኣኽለልካ እዩ ኣብ ቬነስ ኮንካ ተዘይኮይኑ ፈጺምካ ከይድውለለ ኢላቶ ናብ ባቡራ ትስቀል ድሕሪ እዚ ተፈላለዮም እቲ ናይ ርሕቀት ርክቦም ይቕጽሉ ኣብዚ ቅጽል ሰሙን እቲ ናይ ውድድር መዓልቲ ክኣክል እንከሎ ኣብቲ ባር ብዙሕ ሰብ እዩ ነይሩ ፖል ብድሕሪት ኮይኑ ብቅድሚኡ ኣትዩ ዝነበረ ብራደን እቶም ተኸታተልቲ እናሰሓቁን ጓሓፍ ናብ ልዕሊኡ እናደርወይኑ ካብ መድረኽ ከውፅዎ ከለዉ ልዕሊ መጠን ይጨናነቕ ታርኡ ይኣክል እሞ ናይ ጆከር ኣከዳድና ተኸዲኑ ናፍቲ መድረኽ ይወፅእ ኣብ መድረኽ ክበፅሕ እንከሎ ዝተወሰኑ ሰዓት እዮም ሪኦሞ እሶም ድማ ይቕልድሉን ይስሕቅዎን እዮም ነይሮም እቶም ዝተረፉ ግን ምህላዮም እኳ ምንም ኣይገደሶምን ስቕ ኢሎም ዓዊሎም ዘርቦኦም ይቕፅሉ ነይሮም ዋላቲ ሙዚቃ እናሰምዑ ምስሓቕን ምዝራውን ኣይቋረፁን ፖል ኣፉ ኸፊቱ ምድራፍ ዝጀምረላ ሰከንድ ግን ኩሎቶም ስቕ ኢሎም ተመሲጦም ይሰምዕዎ ብድምፁ ብጣዕሚ ተደኒቖም ዓይኖምን ኣፎምን ከፊቶም ክርእይዎ ከለዉ ፖል ደርፉ ይውድእ እሞ ኩላቶም ዝፀርፍዎን ዝስሕቅዎን ነበሩ ካብ ወንበሮም ተሲኦም ይጣቕዕሉ ኣብ መጨረሻ ፖል ቀዳማይ ኮይኑ እቲ ውድድር ብምስዓር ሽልማቱ ሒዙ ንገዝኡ ይኸይድ ግን ኣብ መንገዲ ማቲዩ መፂኡ ጠጠው የብሎ እሞ ከምቲ ዝተለመደ ደፊኡ ንኽልቲኦም ኣብ መሬት ምስ ኣውደቖም እቲ ናይ ሽልማት ቁርሺ ይመንጥሎ ግን ሎማዓንቲ ፖል ሱቕ የበለን ብራድን እናሓገዞ ክባእስ ይሙክር ግን ብዙሓት ስለ ዝኾኑ ማቲዩ ንፖል ብሰንሰለት ገይሩ ክወቕዖ እናተዳለየ እንከሎ ኣፍቃሪቱ ንብራድን ብድሕሪት ትመጽእ እሞ ብጊታር ኣብ ርእሱ ወቂዓ ውንኦ ስሒታ ናብ መሬት ተውድቖ ድሕሪ እዚ ማቲዩ ኢዱ ሰዲዱ ካብ መሬት ንኸልዕሎን ኩሉ ነገር ረሲዖም ከም ዓበይቲ ህይወቶም ንቕፅሉን ሓሳብ ይቕርበሉ ማቲዩ ግን ሓደ መዓልቲ ሕንኡ ከም ዝፈድን ዋግኡ ተዘይኽፊልዎ ሰብኣይ ከም ዘይኮነን ምፍካሩ ይቐጽል ከምዚ ኢሉ ዝተወሰነ ግዜ ሓልፍ እሞ ድሕሪ 3 ሰሙን ፖል ንጁሊ ይድውለላ ጁሊ መጀመርያ ንወርሒ ዝኣክል ምንም ከይደውለላ ስቑ ምባሉ ብጣዕሚ እያ ተናዲዳ ነይራ ግን ፖል ሕጂ ዝድውለላ ኣሎ ከምቲ ንሳ ዝበለቶ ኣብ ቬነስ ኮይኑ ምዃኑ ምስ ነገራ ብጣዕሚ ደስ ይብላ ፖል ሕልሙ ንምስኻዕ እተድላይ ዝበሃል ስጉምቲ ስለ ዝወሰደ ጁሊ ብጣዕሚ እያ ተሓጒሳ ነይራ ፖል ድማ ሕጂ ኣብ ንእሽተይ ኣፓርታማ ከም ዝነብርሎን ምስቶም ዝፈትዮምን ዘንቖምን ዝነበረ ኦፕራ ደረፍቲ ከም ዝመሃርን ጠላንኛ ከም ዝጽንዕሎን ሓደ ግዜ ድማ ናይ ካራ ቐልስ ከም ዝላመድ ይነግራ ካብቲ መዓልቲ እሱ እንዳሓር ድማ ምሸት ፖል ናብ ጁሊ እናደወለ መዓልታዊ ዘሕለፎም ተሞክሮታትን ግዜታትን የካፍላ ሓደ መዓልቲ እታ መምህሮም ፍሉጥ ናይ ኦፕራ ደራፊ ፓፓሮዚ ናፍቲ ክላስ መፂኡ ከም ዘምህሮምን ንዝተወሰኑ ሰባት ድምፆም ከም ዝሰምዖምን ትነግሮም እቲ ማይስትሮ ናኡ መፂኡ ንኹላቶም ተምሃሮ ክሰምዕ ግዜ ስለ ዘይብሉ ክልተ ሰባት ከም ትገብሮምን እቶም ዝጎበዙ ክልተ ሰባት ድማ ነቲ ማይስትሮ ንክደርፍሉ ዕድል ከም ዝረኽቡ ትነግሮም እዚ ዕድል እዚ ማንም ተምሃራይ ዝምነዮን ዝፅበዮን እዩ ነይሩ ግን እታ መምህር 4 ጎበዛት ዝበለቶም ሰባት ጥራይ እያ ትመርፅ ዕድለኛ ኮይኑ ፖል ኣብ ማእኸል እቶም 4 ዝተመረፁ ተምሃሮ እዩ ነይሩ ክላስ ተወዲኡ ክወፁ እንከለዉ ኣልሳ ዝተባሃለት ተምሃሪት ተርክቦ እሞ እዚ ዕድል እዚ ሕሊፍካን ዓይኒ ንስኻ ማዕረይ ትደልዮን እንድሕር ዘይብካኒ ድማ ብኣሕዋተይ ገይረ ከቐጥቅጠካ እየ ትብሎ ፖል ተደናጊፁን ፈሪሑን እንታይ ክትብለኽ ኢሉ እናሓተታ እንከሎ ትቕልድ ከም ዘላ ትነግሮ እሞ እናስሓቑ ብሓደ ምኻድ ይጅመሩ ከምዚ ኢሎም ስልጠኖም ክቕፅሉ እንከለዉ ሓደ መዓልቲ እታ መምህር ፖልና ኣሌሳንድራ ብሓደ ኮይኖም ንኽሰልጥኑን ንኽቕርቡን ተሓቶም ኣሌሳንድራ እውን ምስ ፖል ምውዓልን ምምሃርን ክትጅምር እንከላ ብጣዕሚ ለጋስን ለውሃን ሰብ ምዃኑ ተስተውዕል ካብ ኩሉ ዝበለፀ ነገር ግን ብሓደ ክደርፉ እንከለዉ ድምፆም ዘርክቦን ዝወዳደሮን ኣይነበረን ሓደ መዓልቲ ክላስ ወፂኦም ንገዝኦም እናኸዱ እንከለዉ ኣሌሳንድራ ንፖል ገዛ መፂኡ ምሳሕ ንኽበልዕ ትጋብዞ ፖል ምሳሕ ዝበልዐ ምስ ሙሉእ ስድራኣ ስለ ዝነበረ ፖል ፀዋ ይሪኦም እቶም ወለዳ ብጣዕሚ እዮም ፈትዮሞ ነይሮም ከም ዝነበሉ መዓልቲ ድሕሪ መዓልቲ ብሓደ እናሰልጠኑ ናይ ምድራፍ ክእለቶምን ናይ ምሕዝነት ርክቦምን እናሰጠመን እናወስኸን እናተረረን ይኸይድ ስልጠኖኦም ካብቶም ካልኦት መማህርቶም ዝበለፀ ስለ ዝነበረ ድምፆም ሰምዐ ኩሉ ብጣዕሚ ዝድነቕ ነይሩ ሳላ ብዙሕ ፃዕሮምን ጽቡቕ ኣቀራርቦምን ድማ ኣብ ቅድሚ ፓፓሮዚ ንኽደርፉ ዝተመረፁ ክልተ ተምሃሮ ይኾኑ ብጣዕሚ እዮም ተሓጒሶም ነይሮም ኣብቲ ሰዓት ንሱ ኣሌሳንድራ ንፖል ክተፍቅሮ ክሳብ እትጅምር ርክቦም ብጣዕሚ ጠንካራ ኮይኑ ኣሌሳንድራ ብጣዕሚ ተሓጒሳ ክትስሕሞ ክትፍትን እንከላ ግን ፖል ጠጠው ይብላ እሞ ኣብ እንግሊዝ ገዲፍዋ ዝመፀ ኣፍቃሪት ከም ዘለቶ ይነግራ ኣሌሳንድራ እውን ከም ዝርዳእ ነጊራቶ ንዝቐፅል መዓልቲ ጽቡቕ ተመንያሉ ትኸይድ
ድሕሪ ዚ ፖል ናብ ጁሊ ይድውል እሞ ኣብ ዝቕፅል መዓልቲ ንተፍሉጥ ማይስትሮ ፓፓሮዚ ክደርፈሉ ምዃኑ ይነግራ። እሳ እውን ካብ ብቆልዑ ጀሚሩ ዝፈትዮ ደራፋይ ንሱ ምዃኑ ስለ ዝፈለጠት ኣብ ቅድሚኡ ደው ምሰልካ ከይተሓፍር ኢላ ብተደጋጋሚ ትነግሮ። ኣብ ዝቕፅል መዓልቲ እቲ ፓፓሮዚ ክመፅእ እንከሎ ቀዲማ ዝደረፈሉ ኣላሳንድራ እያ ነይራ። ኣብ ቅድሚ ኩሎም ተኸታተልቲ ኮፍ ኢሉ ድማ ብድምፃን ክእለታን ብጣዕሚ ይድነቕ። ይኹን ደኣ እምበር ናይ ፖል ታራ ክኣክል እንከሎ ነገራት ጽቡቕ ኣይነበሩን። ምክንያቱ ብጣዕሚ ስለ ዝተጨነቐን ዝፈርሕን ትንፋሱ ምቁፅፃር ይሰኣኖ። ነብሱን እቲ ኩነታት ንምርግጋዕ ድማ ብዛዕባ ናይ ፓፓሮዚ ስልኪ እናቐለደ ይጸንሕ። ቀልዱ መስሓቃይ ዋላ ይኹን ዝሰሓቐ ሰብ ኣይነበረን። ምድራፍ ክጅምር እንከሎ ግን ድምፁ ብጣዕሚ ጽቡቕን ሰሓብን ነይሩ። ግን ኣብ መንጎ ብጣዕሚ ተጨናኒቑን ትንፋሲ ሓፅሮን ስለ ዝነበረ ሓንቲ ግዜ ይጋገሞ ፓፓራዚ ጠጠው ንኽብል ነጊሩ ብተደጋጋሚ ይፀርፎ። ብዚ ድምፂ እዚ ናይ ሰባት ልቢ ክትሰርቕ ኣይትኽእልን። ኦፕራ ምድራፍ ገዲፍካ ካልእ ስራሕ ኣልሽ ኢሉ ይዛረቦ። ፖሊስ ክሰምዕ እንከሎ ልቡ ይስበር። ካብ ቁልዕነቱ ዘድንቖን ዝፈትዮን ዝነበረ ሰብ ክመጉሶ እምበር ከምዚ ኢሉ ክነቕፎ ፈፂሙ ይተፀበየን። ድሕሪ ዚ ፖል ሞራሉ ተሰይሩ ናብ እንግሊዝ ተመሊሱ ከምቲ ኣቦኡ ኩሉ ግዜ ዝብሎ ነበረ ኣብቲ ፋብሪካ ምስራሕ ይመርፅ። ግን ኣብ ፋብሪካ ምስራሕ ፈፂሙ ሕልሙን ድሌቱን ስለ ዘይነበረ ንኸቋርፆ ብዙሕ ግዜ ይወሰዶን። ፖል ብዝፈትዮ ደራፊ ካብ ዝንቀፍ ንድሓር ንጁሊ ደው ኢሉላ ኣይፈልጥን። ሕዚ ድማ ከባቢ ወርሒ መሊእኒ። ግን እዚ ኸይኣኽሎ ፖል ስራሕ ከም ዘቋረፀ ዝፈለጠ ኣቦኡ ይመጽእ እሞ ንምንታይ ደራፊ ናይ ምዃን ሓሳብ ሕጂ እውን ተልዕሎ። እቲ ዕድል ስለ ዝሓለፈ ሕጂ ፋብሪካ ሰጢልካ ስራሕ ኢሉ ይመኽሮ። ኣብ ዝቕፅል መዓልቲ ቁርበተይ ነብሱ ንኽረጋግሕ ናብቲ ዝፈትዮ ዓርኩ ብራንደን ይኸይድ። ብራንደን ንፖል ክሪኦ እንከሎ ብጣዕሚ ሓዚኑን ተስፋ ቆሪፁን ስለ ዝነበረ ንኽበረታትዖን ከነቓቕሖን ሓሲቡ ሒዝዎ ናብቲ ገምገም ባሕሪ ይኸይድ እሞ ፓፓራዚ ዝበሎ ንምንታይ ይግደስ? እሱ ጎቦ ዘይኮንካን ስለ ዝበለካ እኮ ጎቦ ዘይኮንካን ማለት ኣይኮነን። ካብ ቁልዕነትካ ጀሚርካ ዘዕበኻዮ ሕልሚ ንምንታይ ብሰንኪ ሓደ ሰብ ትቆትሎ ኢሉ ድማ መሊሱ ንጁሊ ንኽድውለላን ናብ ምድራፍ ንኽምለስን ይመኽሮ። እቲ ምሸት ንሱ ፖል ናይ ብራድ ምኽሪ ተቐቢሉ ንጁሊ ክድውለላ ይምኩር። ግን ጁሊ ነዋርሕ ከይደወለላ ብምጥፍኡ ብጣዕሚ ተናዲዳ ስለ ዝነበረት እንከየልዕለቶ ሱቕ ትብል። ሓደ መዓልቲ ግን ኩሉ ዝነበረ ዓቕሊ ስለ ዝወደአ ናፍታ ትነብረላ ከተማ ብምኻድ ናፍቲ ንሳ ካሺር ኮይና ትሰርሐሉ ድኳን ይኸይድ። ከም ዝገዝእ ሓደ ንብረት ከይዱ ናፍቲ ዝኽፈለሉ ቦታ ይኸይድ እሞ ወረፋ ሒዙ ይቅርታ ክሓታ ይሙከር። ጁልያ እውን ርክቦም ጠንካራን ትርጉም ዘለዎም ኮይኑ ይስምዓ ነይሩ። ምክንያትን ከይፍለጠ ነዋርሕ ስለ ዝጠፍኣ ግን ብጣዕሚ እያ ተናዲዳ ነይራ። እቲ ምሸት ንሱ ስራሕ ወዲኣ ንገዛ ክትከይድ እንከላ ፖል እናሰዕበ እቲ ፓፓራዚ ከምኡ ገይሩ ካብ ዝደወሎ እንድሓር መሊሱ ክድውለላ ኣይደልየን። ምክንያቱ ነቲ ሓንቲ ተበረታትዖን ተኣምነሉን ዝነበረት ጓል ከሕፍራ ኣይደልየን። ጁሊ እዚ ክትሰምዕ እንከላ ሓዚናሃሉ ትግምጠል እሞ ካብ ቬነስ ምስ ተመለስካ ብሓደ ክነብርና ናበልኩ እየ ዝሓስብ ነይረ፣ ግን ንስኻ እንደጠፊእ ኸይዳ ትነግሮ። ፖል ይቕረ ንኽትብሎ ካብ ሕዚ እንድሓር ዝዛረቦ ቃላት ስለ ዘይነበሮ ክደርፈላ ይመርፅ። ጁሊ ድምፂ ክትሰምዖ እንከላ ንመጀመርያ ግዜ ስለ ዝነበረ ብጣዕሚ ተደኒቓ ይቕረ ክትብለሉ ፈቓደኛ ትኸውን። እታ ጽብቕቲ ፍቕራዊት ሰዓት ንዘይምብኻን ድማ ጁሊ ንኽምርዓዮ ሓታ እሞ ሕራ ኢላቶ ኣብ ቅድሚ ስድሮኦም ግዜን ከየጥፍኡ ይምርዓዩ። ፖል እውን ደስ እናበሎ ኣብ መርዕኡ መዓልቲ ንጁልያ እታ ዝፈትያ ደርፊ ይደርፈላ። ገዛ ክምለሱ እንከለዉ ግን ኣቦኡ ንማትዮ ከም ዝዓደሙ ይርኢ እሞ ፖል ብጣዕሚ ይናደድ። ግን እቲ መዓልቲ ክበላሾ ስለ ዘይደልየ ሱቕ ማል ይመርፅ። ግን ኣብታ ከተማ ዝነበረ ሓደ ንእሽተይ ዳይሬክተር መፅዩ ናይ ፖል ናይ ኦፕራ ክእለት ኣብቲ መርዓ ካብ ዝሰምዖ እንድሓር ብጣዕሚ ከም ዝተደነቐን ሓደ ግዜ መፅዩ ምስኦም ንኽሰርሕን ዕድል ክቕርበሉ እንከሎ ኩሉ ንደቱ ወፂሉ ብታሕጓስ ይረጋጋዕ። ኣብ ዝቕፅሉ ሰሙናት ፖል ምስ ጁልያ ብሓደ ምንባር ይጅምር። ናብቲ ስቱድዮ እናኸደ ድማ ምስ ኤዳ ትበሃል ፍልጥቲ ደራፊት ስልጠና ይቕፅል። ኣብቲ ስቱድዮ ፖል ዋና ደራፊ ስለ ዝነበረ ብጣዕሚ ይጭነቕን ይፈርሕን ነይሩ። ግን ከዓ ብግዜ እናደጋገሙ ክኸይድ እንከሎ እናጎበዘን ፍርሓቱ እናጠፍኦሉን ይመፅእ። ሓደ መዓልቲ ግን ኣብቲ ዳሞ ዋይልኩም ትኩሉ ግዜ እናሰርሕ እንከሎ ብራደን ብጣዕሚ ሰኺሩ ይመፅእ። ፖል ተገሪሙ ንምንታይ ቀትሪ ምድሪ ከም ዝሰኸረ ክሓቶ እንከሎ ድማ ነፍቃሪቱ ናይ መርዓ ሕቶ ከም ዘቕረበላን ንሓዳር ዝኸውን ሰብ ከም ዘይኮነ ነጊራ ከም ዘይተቐበለቶን ይነግሮ። ብራደን ምስኡ ንኽሰት ይዕድሞ እሞ መጀመርያ ፖል ፍቓደኛ ኣይነበረን። ግን ብተደጋጋሚ ስለ ዝለመኖ ንዓርኩ ሓዚኑሉ ፍቓደኛ ኮይኑ ይጥዕሞ። ግን እቲ መስተ ብጣዕሚ ርካሽን መሪርን ስለ ዝነበረ ፖል ደጊሙ ክጥዕሞ ይደልየን። እቲ ምሸት ንሱ ጁሊ ኣብ ስራሕ ውዒላ ንገዛ ክትመፅእ እንከላ እውን ስሒቱ ዓራት ደቂሱ ይጸንሐ እሞ ተደናጊፃ ብፍጥነት ንሆስፒታል ተወስዶ። ግን ሆስፒታል በፂሑ ምርመራ ክግበረሉ እንከሎ ዘፈንተቶ ናይ ብራደን ርካሽ መስተ ዘይኮነስ ኤምፕሳይደስ ዝበሃል ሕማም ስለ ዝሓዞ እዩ። ፖል ናይ ግድን መጣሕቲ ክግበረሉ ነይርዎ። ግን ከዓ እቲ ናሰልጠነሉ ዝቐነየ ምርኢት ኣብ ዝቕፅል መዓልቲ እዩ ዝቐርብ ነይሩ። ፖል ድሕሪ መጣሕቲ ክደርፍ እንድሕር ደኣ ሞኪሩ እቲ ስፋይ ክፍታሕ ከም ዝኽእልን ኣብ ዝገደደ ሓደጋ ከም ዘእትዮን የጠንቅቖ። ግን ከዓ እቲ መጣሕቲ ሎማዓንቲ ዘይተገይሩ ሕማሙ ገዲዱ ክሳብ ሞት ከብፅሖ ይኽእል እዩ። ድሕሪ መጣሕቲ ክደርፍ ሞኪርካ እሞ ደጊምካ ተጎዲእኻ ግን ደጊምካ ዘይክትዛረብ ትኽእል ኢኻ ኢሉ ይነግሮ። ኣብ መጨረሻ ዝወሰኖ ውሳነ ድማ
اتمرئيت قلطيفو خقرمو انو غينا هوسبيتال متيو اتمطعتن مغاريو كالي ممارጥ ስለዘይ ነበረ እናተቐንዘ ናፍቲ መድረኽ ይኸይድሞ ምስ ኤዳ ምድራፍ ክጅምር እንከሎ ድምፁ ብጣዕሚ ይጥዕም ነይሩ እቲ ምርኢት ድማ ጽቡቕና ኸደ ይጸንሕ ግን ጁሊ ኣብ መንጎቶም ተኸታተልቲ ኮይና ፖል ብጣዕሚ ከም ዝቕን ዘሎ ብግልጽና ርኢት ነይራ ሃንደ ድማ ንማንም ከይጠንቀቐ ውንኡ ስሒቶም መድረኽ ይወድቕ ሽዑ ፖል ሕማሙ ፔንሲታይደስ ጥራይ ዘይኮነስ ክስፋሕፋሕ ዝዳለሉ ናይ ካንሰር ምልክት እውን ይረኽብሉ እቲ ምሸት ንሱ ፖል ድሕሪ ኦፕሬሽን ውንኡ ስሒቱ ደቂሱ እንከሎ ጁሊ ኸይዳው ጥቑ ኮፍ ትብልሞ ዋላ ደጊምካ ይትዛረብ ኣይትንቀሳቐስ ኣነ ኣለኹልካ ህይወትካ ብሙዚቃን ሓጎስን ዝተመልአ ክገብሩ ኢላ ትዛረቦ ድሕሪ ዝተወሰኑ መዓልታት ሕክምና ወዲኻ ሆስፒታል ይወፅሞ ጁሊ ሒዛቶ ናፍቲ ባር ትኸይድ ኣብኡ ድማ ኣብ ናይ ኤዳ ምርኢት ምስኡ ዝሰርሑ ነበሩ ብዙሓት ሰብ ሞያ ይጸንሕዎ ፖል እቲ ምርኢት ንኽቕጽል ህይወቱ ሓደጋ ስለ ዘእተየ ድማ የመስግንዎ ኣብ ቀረባ ግዜ ናብ ምምድራፍን ምዝራብን ንኽምለስ ድማ ይምነይሉ ግን ክሳብ ሕጂ ዘረባ ኣይጀመረን ኩሉ ክብሎ ዝደለየ ድማ ኣብ ወረቐት ይጽሕፍ እሞ ጁልያ እያ ተንብበሉ ነይራ ከምዚ ኢሎም 6 ወርሒ ይሓልፉ ደጊሙ ምዝራብ ይኽእል እሞ ከምቲ ቀደም ምስ ብራንደን ንፍታ ንእሽተይ ዱካን ይሰርሕ ነይሩ ሓደ መዓልቲ ድማ ብራንደን ካብቶም ካልኦት ጨንፈራት ዝበዝሐ ስልክታት ስለሸጥና ሽልማትን ናይ ደሞዝ ወስኸን ክግበረልና ኢሉ ይነግሮ ፖል እዚ ዜና ብምስምዑ ብጣዕሚ ተሓጒሱ ስለ ዝነበረ ንከይተፈለጡ ክደርፍ ይሞክሩ እሞ ድምፁ ከም ቀደሙ ስለ ዝነበረ ብጣዕሚ ይሕጎስ ምኽንያቱ ሓሚሙ ን6 ወርሒ ሙሉእ ክደርፈ ይኽእል ነይሩ ሎማዓንቲ ናይ ምድራፍ ክእለቱ ስለ ዝተመለሰሉ ድማ ልዕሊ ደሞዝ ክውሰኽ ምዃኑ ዝበለጸ ይሕጉሶ እዚ ጽቡቕ ዜና ዝንጁሊ ንምንጋር ክሳብ ምሸት ክጽበ ስለ ዘይደለየ ናብ ሳይክሉ ተሰቒሉ ብፍጥነት ንገዛ እናኸደ ይጸንሕ ግን ሕዚ እውን ሕማቕ ዕድል ካብ ጎኑ ዝተፈለየተ ይትመስልን ኣብ ናይ ገዝኡ ኣንጎሉ በፂሑ ንጁሊ ብርሕቐት ምድራፍ ጀሚረና ኣላ ድማ ብዚ መጽያ ዘይተባሃለት መኪና ትገጮ ከምዚ ኢሉ ድማ መሊሱ ናብ ሆስፒታል ይኣቲ እቲ ሓደጋ ብጣዕሚ ከቢድ ስለ ዝነበረ ኣብ ዝተፈላለየ ክፋላት ሰውነቱ ዝተሰወሩ ብዙሓት ዕፅምቲ ነይሮሞ ከምዚ ኢሉ 18 ወርሒ ይሓልፍ ፖል ሰንኪቲ ሓደጋ ዝገጠሞ ጉድኣት ሕጂ እውን ክሰርሕ ይኽእልን ጁሊ እዚ ሰዓት ናይቲ ገዛ ሓላፍነት ሙሉእ ንሙሉእ ቤና ትዋፃእ ስለ ዝነበረት ብጣዕሚ ያጽገም ነይራ ድሕሪ ነዊሕ ግዜ ግን ሓደ መዓልቲ ብራንደን ናፍቲ ገዛ ይመጽሞ ኣነ ማናጀር ተቐይረ ናብ ካሊእ ቦታ ስለ ዝኸድለኹ ንስኻ ነቲ ናህና ድኳን ማናጀር ንኽትከውን መሪፀካ ኣለኹ ኢሉ ሓላፍነት ይህቦ ፖል ባዓርኩ ብጣዕሚ ይኹርዕን ይሕጎስን ምኽንያቱ ኩሉ ግዜ እዩ ዝሕልዮን ዝከታተሎን ነይሩ ድሕሪ እዚ ብራንደን ንፖል ተሰናቢትዎ ምስታ ዝተዓረቐ ኣፍቃሪቱ ናብ ሓድሽ ድኳን ይኸይድ ፖል ናብ ሙሉእ ጥዕንኡ ተመሊሱ ምስራሕ ዋላ ይጀምር ዳ እምበር ህይወቱ ምንም ሙዚቃ ስለ ዘይነበሮ ከም ቀደሙ ሕጉስ ኣይኮነን እዚ ናይ ሓዘን ኩነታቱ ድማ ጁሊ ብደንቢ ጌራ ተስተውዕሎ ሓደ መዓልቲ ፖል ምስ ስድርኡ ሓደ ሬስቶራንት እናበልዐ እንከሎ ኣቦኡ ኣብቲ ፋብሪካ ዝኾነ ሓደጋ ከም ዘጋጥመን ማትዩን ሓደ ወዲ ድሒኑ ጅግና ከም ዝበሃሉሎን ይነግሮ ፖል ኣብ ሰዓት እዚ ዓቕሉ ወዲኡ ነይሩ እቲ ካብ ቁልዕነቱ ጀሚሩ ናሳቆየ ዝዓበየ ወዲ ለዋህን ጅግናን ከም ዘይኮነ ብደንቢ ጌሩ ይፈልጥ እዩ ክዳኑ ቀሊዑ ኣብ ዝተፈላለዩ ክፋላት ሰውነቱ ዝነበሩ ቆስልታት እናርአየ እዞም ናይ ቁልዕነተይ ቆስልታት ምሕዋይ ዝኣበዩ ማትዩ ብሰንሸለት ገይሩ ስለ ዝወቕዐኒ ኢሉ ነብኡ ይነግሮ ሮለን ግን ንወዲ ሓገዘን ድኹምን ምስኪንን ስለ ዝነበርካ እዩ እዚ ከዓ ክንዱ ዝካየድ ነገር ስለ ዘይኮነ ክትሓልፎ ኣለካ ኢሉ ይዛረቦ እሞ ፖል ብጣዕሚ ይናደድ ክትዕ ክጅመር እንከሎ ብጣዕሚ ይመርር ሮለን ህይወት ከመይ ገይሩ ክነብራ ከም ዘለዎ ብወዱ ክንገሮ ይደልየን ምኽንያቱ ሰበይቱ ክልተ ሽፍቲ እናሰርሐት እያ እቲ ገዛ ጠጠው ቢላቶ ነይራ ወለዱ ተሲኦም እንትኸዱ ፖል መልሲ ስለ ዘይነበሮ ደኒኑ ዘይምሕላፍ ካልእ ይገበረን ገዛ ተመሊሶም ዕድኦምን ወፃዮምን ኳልኩሌት እናገበሩ እንከለዉ ፖል ኣብ ኮምፒተሩ ገለ ምፍላጥ ይመጽሉ እቲ ምፍላጥ ናይ እንግሊዝ ጎት ታለንት መጽኦም ንኽወዳደሩ ዝሓትት ምፍላጥ እዩ እቲ ሽልማት $100,000 ስለ ዝነበረ ብጣዕሚ ደስ ይብሎ መጀመርያ ብተስፋ ተመሊኡ ንኽምዝገብ እቶም መድለይቲ ዝበሃሉ ሓበሬታት እናመልአ ይጸንሕ ድሕሪ ግን ጠጠው ኣቢሉ ክላእ ዘይመስል ሓሳብ ኢሉ ክገድፎ ይሓስብ እሞ ጁሊ ብድሕሪት መጽያ ድምፅኻ ብጣዕሚ ይጥዑም እንድሕሪ ተመዝጊብካ እውን ክትስዕር ትኽእል ኢኻ ኢላ ተበረታትዖ እሞ እቲ ናይ ምዝገባ ፎርም መሊኡ ይወድእ ፖል እንከይዶም ገዋላ ስልጠና ይጀምር ዳ እምበር ካብ ዝደርፍ ልዕሊ 2 ዓመት ስለ ዘቑፀረ ልዕሊ መጠን ክስልጥን ነይርዎ ከምቲ ቀደም ዝገብሮ ነበረ ኣብ ዝኸዶን ኣብ ዝሓለፎን ምድራፍ ክጅምር እንከሎ ጁሊ ብጣዕሚ ትሕጎስ ድሕሪ ዝተወሰነ ዋርሕ ድማ ነቲ ነዊሕ ግዜ ዝፅበይዎ ነበሩ ጽቡቕ ዜና ይመጾም ጁልያ ናብ ፖል ትድውል እሞ ሰንበት ከይድካ ኣብቲ ውድድር ንኽትሳተፍ ዕድመ ሰዲዶም ኢልካ እኒአው ኢላ ትነግሮ ፖል እዚ ዜና ዝፈፂሙ ይተጸበዮን እቲ ምሸት እሱ ድማ ነቲ ውድድር ብጣዕሚ ተሃንጥዩን ፈሪሑን ስለ ዝነበረ ብዘይድቃስ ኮፍ ኢሉ ይሓደር ኣብዚ ውድድር ናይ ብጣዕሚ ብዙሓት ሰባት ህይወት ተቐይሩ እቲ ፍሉጥ ዳኛ ሳይመን ዝመርሖ ድማ እዩ ነይሩ ፖል ናብቲ ውድድር ምስ ኣዲኡ ኢቫንን ሰበይቱ ጁልያን ይኸይድ ድምፁ ንኸሞቕን ንኽዳልን 10 ደቂቃ እዩ ዘድልዮ ነይሩ ግን 4 ደቂቃ ጥራይ ከም ዘለዎ ክነግርኦ እንከለዋ ብጣዕሚ ይፈርሕ እታ ሰዓቱ ክትኣክል እንከላ ፓፑራቲ ዝበለካ ፈፂምካ ከይትዝክሮ
ጥዑም ድምፂ ዘለዎ ጎዝ ደራፊ ኢኸላ ተበረታትዖሞ መከታተሊ ቦታ ኸይዳ ኮፍ ትብል ይኹን ደኣ እምበር ሳይመን ኣብቲ መዓልቲ እሱ ንብዙሓት ተወዳደርቲ ይነፅግ ስለ ዝነበረ ኣሕማቕ ሙድ ከም ዘለዎ ርኢዩ ብጣዕሚ ይፈርሕ ፖል ቅድሚ ናብ መድረኽ ምምፅኡ ድማ ኢንተርቪው ዝተገበረሉ ቪድዮ ይውላዕ ኣብ ንእሽተይ ናይ ሞባይል ድኳን ከም ዝሰርሕ ነበረን ኣብ ዓበይቲ ውድድራት እንትሳተፍ ናይ መጀመሪኡ ምዃኑን ይነግር ማቲው ሮለን ኣብቲ ፋብሪካ ኮይኖም ብራደን ድማ ምስ ሰበይቱ ኣብ ገዝኦም ኮይኖም ይከታተልዎ ነይሮም ፖል ታርኡ ኣኺሉ ናብ መድረኽ ይድይብ እሞ ካብ ንእሽተይ ከተማ ዝመፀ ሸቃጢ ሞባይል ኦፕራ ክደርፍ ምዃኑ ክነግሮም እንከሎ እቶም ተኸታተልቲ ብሰሓቕ ይፍንድኡ ግን እቲ ሙዚቃ ጀሚሩ ክሩስሎ ትበሃል ደርፊ ምድራፍ ክጅምር እንከሎ ብድምፁ ዝተደንቑ ሰባት ይስሕቅዎ ከም ዘይነበሩ ኣፅቂጦም ይሰምዕዎ እቶም ዳኛታት ብጣዕሚ እዮም ተደኒቖም ነይሮም ፖል ብብቕዓት እቶም ሃይኖት ምድራፍ ክጅምር እንከሎ እቶም ተኸታተልቲ ካብ ምቕማጦም ተሲኦም የጣቕዕሉ ምርኢት ድሕሪ ምውድኡ ሳይመን ኣብ ናይ ሞባይል መሸጢ ድኳን ዝሰርሕ ወዲ ከምዚ ኢሉ ይደርፍ ተዝብሉኒ ኣይምኣመንኩን ነይረ ከማኻ ዝበለ ጽቡቕ ድምፂ ዘለዎ ሰብ ድማ ሰሚዐ ኣይፈልጥን ኢሎም ይነግርዎ ቅድሚ ሕጂ ፓፓራዚ ድሂልዋኻ ዝኸይድ እንድሓር ፖል ብጣዕሚ ብዙሕ ሰብ የደንቆ ስለ ዝነበረ ኣመና ይሕጎስ ኩሉ ሰብ እናጠቕዓሉ እቲ ሰዓራይ እሱ ከም ዝኸውን እናተጠራጠረ ካብቲ መድረክ ክወርድ እንከሎ ድማ ሮላንድ ኣብ ፋብሪካኡ ኮይኑ ብቴሌቭዥን ክሪኦ እንከሎ ንእሽተይ ኩርዓት ይስምዖ ኣብታ ሰዓት ንሳ ማቴዎ ብድሕሪት ኮይኑ ኦፕራ ናይ ንእሽቲ እናለቐሉ ደሉ እንከሎ ሮለን ይናደድ እሞ ተሲኡ ቦክስ ወቂዑ ይውድቆ በቲ ወገን ጁሊ ብናይ ሰብኣያ ብቕዓት ብጣዕሚ ተደኒቓን ተሓጒሳን ስለ ዝነበረት እናብ ጎየት ኬዳ ተሓቕፎ ብሓፂሩ ፖል ኣብቲ ውድድር ቀዳማይ ኮይኑ እቲ ሽልማት ወሲድዎ ድሕሪዚ ናይ ባዕሉ ኣልበም ሰሪሑ ከውፅእ እንከሎ 2 ሚልዮን ብምሻጥ ኣብ ሙሉእ ዩኬ ቀዳማይ ይኸውን ካብቲ ሰዓት እሱ እንድሓር ኩሉ ሪከርዳት እናሰበረ ይመፅእ ዓለም ሙሉእ ትዛረበሉ ስለ ዝነበረት ንግስቲ እንግሊዝ ከይተረፈት ንኽደርፈላ ትዕድሞ በቲ ቅርሺ ኣቢሉ ኩሉ ዝነበሩ ዕዳታት ይኸፍል ንባዕሉን ንጁልን ካብቲ ሕማቕ ሰፈር ወፂኡ ኣብ ፅቡቕ ዓዲ ገዛን መኪናን ገዚኡ ምንባር ይጅምር ኣብታ ነጥቢ ንሳ ድማ ሮለን ናብ ወዲ ይቐርብ እሞ ዝበለፀ ኣቦ ከም ዘይነበረን ኣብ ብዙሕ ክፋላት ህይወቱ ከም ዝወደሎን ነጊሩ ይቅርታ ይሓቶ ፖል ነቦ ይቕረ ገይሩሉ ምስ ጁልያ ዓለም እናዘረ እናረኣናዮ ድማ ፊልም ናይ ውዳእ እዚ ሓቀኛ ታሪክ እዚ ሰባት ኣትሒቶም ዋላ ይርአዩኻ ባዕልኻን ናብ ልብኻ ተቕርቦ ሰብ እንተኣሚን ኢልካ ሕልምኻ ምግሃዶ ከም ዘይተርፍ ሜርናዩ ካብ 18 ወይ ክሓልፈ ክንደይ ከም ተወው ኮመንት ጻሓፉለይ ሓሳብ ርእይቶኹም ምግዳፍ ከይትርስዑ ደጊምና ክሳብ ንራኸብ ሰናይ ጻንሒት